ሰምሃል ይበሃል። በዓልቲ ሓዳርን ኣዶ ሓንቲ ጓል 8 ወርሒ ህፃን ኣዶ እያ። ሓዳር ካብ ዝምስርት ዛጊድ 2 ዓመትን ፈረቓን መሊአ። ምስ በዓል ገዛይ በጋጣሚ ተፋሊጥና፣ ሌላና እውን ጠንኪሩን ዓብዩን ናብ ፍቕሪ ተቐይሩ። ኣነ እውን ኣዝየ የፍቅሮ፣ ንሱ እውን ልክዕ ኸማይ ካብ ልቡ የፍቅረኒ። ምስ በዓል ገዛይ ዘለኒ ርክብ ብጣዕሚ እዩ ዘሐጉሰኒ። ምክብባርና፣ ምትእምማንና፣ ዝያዳ ድማ ዘይነጽፍ ፈልፋሊ ዓይኒ ዝመስል ፍቕርና ብዙሕ ሰብ ይቐንአሉ እዩ። በዓል ገዛይ ቅድሚ ሓዳር ምሓዝናን ድሕሪ ሓዳር ምሓዝናን ንዓይ ዘለዎ ስምዒት ፍቕርን ፍጹም ኣይተለወጠን። ልዕሊ ማንም ልዕሊ ምንምን የፍቅረንን የኽብረንን። ቆልዓ ምስ ወለድኩ ቅርጺ ሰውነተይ ኣዝዩ ተቐየረ። ዘይምሱል መሲለ ኣመና ረጎድኩ። ብተፈጥሮይ ድማ ንሰውነተይ ፍሉይ ትኩረት ይህብ ስለ ዝነበርኩ፣ ካብ ገዛ ሓራስ ምስ ወጻኹ ናብ ጂም ከይደ ስፖርት ክጅምር ምስ በዓል ገዛይ ተስማዕሚዕና። ከም ስምምዕና መሰረት ድማ መዓልተይ ኣኺሉ ካብ ገዛ ሓራስ ምስ ወጻኹ ስፖርት ጀመርኩ። እምበኣር ኣብዚ ሰዓት እዩ ምዉቕ ሓዳረይ ዝተበተነን ዝተኸበረን ዝተኣመነን ጎጆይ ዝፈረሰን። ኣጋጣሚ ከም ዝተፈጠረ ናብ ስፖርት ቦታ ኣብ ዝመላለሰሉ እዋን ምስ ሓደ ሄኖክ ዝተባሃለ ስፖርት ዘስርሐኒ ወዲ ተላመድኩ። ርክብ ኣነን ሄኖክን ካብ ስፖርት ምስራሕ ሓሊፉ ናብ ኣካላዊ ምንኽኻእን ኣፍ ንኣፍ ተዋሂብካ ምዕላልን ካብ ዝሰጋገር መዓልትታት ተቖጺሮም። ዘይወግሐ መሲልዋስ ኣብ ቦኽራ ትሓርእ ኮይኑ ነገሩ። ዘይስማዕ እንዳመሰለኒ ምስ ኣሰልጣንየይ ሄኖክ ዘለኒ ርክብ ካብ መዓልቲ ናብ መዓልቲ እንዳዓበየ ኸደ። እቲ ክንዲ ፍረ ጣፍ ጌጋ ወይ ድማ ጸገም ዘይረኽበሉ በዓል ገዛይ ድሌተይ ከማልእ ኣብ ስፖርት ክሰርሕ እንዳበልኩ እንትኸይድ ንሱ ቆልዓ ሓዚሉ እንዳራረወ ይጸንሐኒ። ጸብሒ ሰሪሑ ድራረይ የብልዐኒ። ንሱ ሓዳርና ኸይፈርስ ሰረት እንትሰርሕ፣ ኣነ ግን ነቲ ሰረት ምፍራስ ኮይኑ ኣኒነይ። ምስ ሄኖክ ኣብ ህልም ዝበለ ፍቕሪ ጠሓልኩ። ካብ ዕለት ናብ ዕለት ንውላደይን ንበዓል ገዛይን ብኣውርኡ ድማ ንሓዳረይ ዝነበረኒ ትኹረት ኣዝዩ ነከየ። እዚ ዝተዓዘበ በዓል ገዛይ በሪሑ ሓደ መዓልቲ ካብ ስፖርት ናብ ገዛይ ኣብ ዝኣተኽሉ ሰዓት ካብቲ ልሙድ ሰዓት ሓሊፉ መሽዩ ነይሩ። ድራር ድሕሪ ምብላዐይ ሰምሃለይ፣ ሎሚ ቐነ ግን ይርድአካ ኣሎ ድዩ? ካብቲ ቅድሚ ሕዚ ዝነበረ እዋን ብዝበለጸ እንዳምሸኺ ምምጻእ ጀሚርኪ፣ ናይ ድሓን ዲኺ ይብለኒ። እንታይ ከም ዘናደደኒ ዘይፈልጦ ስምዒት መላእ ሰውነተይ ሓዊ ክኣጉደለይ ተሰምዐኒ። ንዕለቱ ድማ እንታይ ክትብል ደሊኻ ኢኻ ብግልጺ ዘይትዛረብ? ጠርጢርካኒ ዲኻ በልክዎ። መዋእ እንዳባ ገሪማያ ዝሰረቐስ ባዕሉ ይለፋለፍ ድዩ ዝተባሃለ ባዕለይ ክለፋለፍ ጀሚረ። በሪሁ ገጹ ከም ምቕይያር ብምባል፣ "ኧረ ሰምሃለይ ተረጋግኢ፣ ኣነ እኮ ዘጋጠመኪ ጸገም እንተሎ ንምፍላጥ እምበር ብኻሊእ ኣይኮነን። ብኸመይ መንገዲ ንዓኺ ክጥርጥር ይኽእል?" በለኒ። በቲ ዘልመደኒ ጥዑም ላዛ ኣንደበቱ። በቲ መጀመርታ ዝተዛረብክዎ ንባዕለይ ሓፊረ መሸፋፈኒ ምኽንያት ክእልሽ ጀመርኩ። ኣይ እሞ እንታይ ደኣ ክብል፣ ካብ መሬት ተላዒልካ ንምንታይ ተምሺ እንተበልካንስ፣ ብዝኾነ እቲ ዝሰርሖ ስፖርቲ ካብ መዓልቲ ናብ መዓልቲ እንዳወሰኸ ስለ ዝኸ ዘምሺ ዘለኹ፣ ሕጂ ግን ቀሪበ እየ ክውድእ በልክዎ። ኣቤት ሕሶት! ብፍቕሪ ኣቤል ከም ዝተጸለልኩ ገዛይን ናብራይን ረሲዐ ዓዲ ውዕል ከም ዝኾንኩ እሞ መን እዩ ፈሊጡለይ? በሪሁ እዚ ጉዳይ ዝፈለጠሉ መዓልቲ ግን እንታይ ክፍጠር ከም ዝኽእል እንትሓስቦ ምፍጣረይ እዩ ዘጽልኣኒ። ብዝኾነ ኮይኑ ደቂቓ ሰዓት እንዳተክአ ሰዓት፣ መዓልቲ እንዳተክአ መዓልቲ ድማ ሰሙናት እንዳተክአ ኣዋርሕ ተቖጺሮም። ኣነን በዓል ገዛይን ካብ መዓልቲ ናብ መዓልቲ ምንትራኽ ኮይኑ ስራሕና። ዝያዳይ ሓላለይ ቅጭነይ ዓለመይ ዝነበረ መረዳድኢ ቃላትና እንታይ ኣዴኺ እንታይ ኣዴኻ እባ ምብህሃል ጀሚርና። ኣይኮነን ጸርፍን ዘለፋን በትሪ እውን ጀሚርና። እቲ ኣውራ ጸገም ዝፈጠረ ድማ እቲ ኣነ ጀሚረዮ ዝነበርኩ ስፖርት ምስራሕ መዓልቱ ስለ ዝኣኸለ ካብ ገዛ መውጽኢ ምኽንያት የብለይን። ግን ዓይኒ ሄኖክ ከይረኣኹ ክሓድር ስለ ዘይክእል ዝኾነን ዘይኮነን ምኽንያት እንዳፈጠርኩ ካብ ገዛ ምውጻእ ልምዲ ገይረዮ። እዚ ባህርየይ ድማ ንበሪሁ ኣዝዩ ከሕርቖን ከጉህዮን ጀሚሩ። እቲ ቅንዕ ኢሉ ብምሉእ ዓይኑ ክርእየኒ ድፍረት ዝስእን ዝነበረ በሪሁ ግን ሎሚ ከፋጥጠለይን ከፈራርሐንን ጀሚሩ። እቲ ብጣዕሚ ዝገርም ድማ ምስ በሪሁ ዋላ ደኣ ኣብ ከምዚ ዓይነት ጎንጺ ንእቶ እምበር ዋላ ሕጂ እውን እንተኾነ ንበሪሁ ማዕረ ሄኖክ እየ ዘፍቅሮ። ክልቲኦም ብማዕረ ስምዒት ክፈልዮም ኣይክእልን። ግን እንታይ ይኸውን ኣለኹ? ኣነ እኮ ዘመድ ጎረቤት መሓዙት ስድራ ሆይሎም ብዕልልታን ብኽብረትን ዝተመርዓኹ በዓልቲ ሓዳርን ኣዶ ሓደ ቆልዓን እየ። እሞ ደኣ ሕጂ ክልተ ደቂ ተባዕትዮ ኣፍቂረ እንተበልኩ የጥዕመለይ ድዩ ኮይኑ? ሰብከ እንታይ ይብለኒ? ሓደ ሓደ ግዘ እንትሓስቦ ንባዕለይ ኣብ ሕልሚ ዘለኹ ኮይኑ ይስምዐኒ። በሪሁ ሓደ መዓልቲ ብኸምዚ ዓይነት መንገዲ ሓዳር እንዳመራሕና ቆልዓ ክነዕቢ ስለ ዘይንኽእል ብምባል ዓበይቲ ዓዲ ሽማግለታት ብምጽዋዕ ንኸዘራርቡና ገበረ። እቲ ዝገርም ግን ናይ ክልቴና ሓሳብ ተመሳሳሊ ምዃኑ እዩ። ናይ ክልቴና መልሲ ተጋጊና ኢና፣ ክነስተኻኽል ኢና ዝብል እዩ ነይሩ። እዞም ሽማግለታት እውን ብኸምዚ ኣረዳዲኦምና ነናብ ዝመጽዎ ተመለሱ። በሪሁ ኣነ ተለዊጠ ናብ ናይ ቀደምና ፍቕሪ ክንምለስ እኳ ተስፋ እንተገበረ፣ ኣነ ግን ዝዕረ ኣይነበርኩን። ፍቕሪ ሄኖክ ብቐሊሉ ክሰደኒ ኣይከኣለን፣ እኳ ደኣስ ብኢሱኒ። ከዕለታት ሓደ መዓልቲ ግን በሪሁ መውዓሊየን መምሰይየን ንምፍላጥ ክከታተለኒ ወሰነ። ከም ዝለመድክዎ ሰንበት ድሕሪ ሰዓት ኣብቲ ኩሉ ግዘ ንራኸበሉ ምስ ሄኖክ ቆጸራ ሒዝና ሃገር ኣማን ኢለ ተኾሓሒለን ተሸላሊመን ናብ ቆጸራይ እንትኸይድ በሪሁ እውን ክከታተለኒ ይጅምር። ልክዕ ኣብታ ሰዓት ምስ ሄኖክ ተራኺብና ከንፈረይ ስዒሙኒ ከፍ እንትብል እዚ ኩሉ በሪሁ ብዓይኑ ረኣየ። የዒንቱ በርበረ ዝመስል ደም ቋጺሩ ናብቲ ዝነበርናዮ ቦታ መጸአ። ንበሪሁ ምስ ረኣኹ መሬት ኣፍ ከፊታ ክትውሕጠኒ ተመነኹ። ዝሕዞን ዝጭብጦን ስኢነ የእዳወይ ክንቅጥቀጥ ጀመረ። በሪሁን ሄኖክን ዓይኒ ንዓይኒ ተጠማመቱ። ድሕሪ ብዙሕ ናይ ጽልኢት ምርእኣይ በሪሁ ገጹ ናባይ ብምምላስ እስኪ ንገርኒ እንታይ የጉዲለልኪ በለኒ። ኣይኮነን ክዛረብ ዓይኑ ክርኢ ዘኽእል ሞራል ስለ ዘይነበረኒ ክሳደይ ኣድኒነ መሬት መሬት ምጥማት ጀመርኩ። በሪሁ ዘረብኡ ቀጸለ። እሺ ንዓይስ ግደፍዮ ኣይትሕዘንለይ። እታ ታተ ዝለመደት ገና 1 ዓመት ዘይመልአት ህፃንከ ኣይትሓዝንላን ዲኺ? ከብዲ ወላድ ዶ ኣይኮንክን ኢኺ ሒዝኪ ማዕረ ክንድዚ ጨካን ዝኾንኪ? ነፍሲ ዘይፈለጠት ህፃን ኣደቂስክስ እስኺ ኣብዚ ትሽርሙጢ ኣለኺ። ብጣዕሚ ኢኺ ተሕዝኒ፣ ድርባይ ኢኺ። ካብ ሕጂ ንኻልኣይ ግዘ ዓይንኺ ክርእየኪ ኣይደልን። ጓለይ እውን ኢልኪ ናብ ገዛ ከይትመፂ ኢሉኒ ገዲፉኒ ክኸይድ እንትብል ሄኖክ ጸጥ ኢሉ ክሰምዕ ድሕሪ ምጽናሕ፣ "ጽናሕ እስኪ ዝሓወይ፣ መን ዝበሉኻ ኢኻ ንስኻ ምስ ሰብ ዝረኸብካያ ጓል ሰብ ብጸርፊ ኣዋሪድካያ ትኸይድ?" በሎ። በሪሁ ክምስ እንዳበለ፣ "ይቅርታ ዝሓወይ፣ ምሳኻ ዘዘራርብ ጉዳይ የብለይን፣ ግን ምናልባት ዘይትፈልጥ እንተነይርካ ሰምሃል ማለት ንዓይ ሕጋዊት ሰበይተይን ኣዶ ሓንቲ ውላደይን እያ" ኢሉ ገዲፍዎ ኸደ። ሄኖክ እዚ ምስ ሰምዐ ናባይ እንዳጠመተ፣ "ሰሙ፣ እዚ ዝተዛረቦ ሓቁ ድዩ?" ክብል ጠየቐኒ። ምንም መልሲ ክህቦ ኣይከኣልኩን። "ሓቂ ድዩ ተዛረቢ?" ብምባል ዓው ኢሉ ደጋጊሙ ሓተተኒ። ኣነ እውን ብሕርቃን ሓደ ነገር ከይገብረኒ ብምፍራሕ፣ "ኣይ ሓቂ ኣይኮነን፣ ንብዙሕ እዋናት ንፍቕሪ ለሚኑኒ እምቢ ስለ ዝበልክዎ ናይ ሕነ ምፍዳይ ስራሕ እዩ ሰሪሑ" ኢለ ምሒለ ተገዚተ ንጊዝኡ ኣእሚነዮ። እታ ሽዓ መዓልቲ እውን ናብ ውላደይን ሕጋዊ በዓል ገዛይን ከይከድኩ ምስ ሄኖክ ሓደርኩ። ኮይኑ ግን ሄኖክ እቲ ሓቂ ኣብ ከይዲ ስለ ዝፈለጦ ካባይ ንሓንሳቡን ንሓዋሩን ረሓቐኒ። በሪሁ እውን ናይ ፍትሕ ወረቐት ናብ ቤት ፍርዲ ኣእትዩ ብሕጋዊ ተመርዒና፣ ብሕጋዊ ድማ ተፋቲሕና። እታ ውላድና እውን ገና ነብሲ ዘይፈለጠትን ጡብ ኣዲኣ ዘይጸገበትን ተባሂላ ምሳይ ክትዓቢ ተወሲኑ። ኣነ እውን ደላያ ክልተስ ሓደ ይስእን ከም ዝበሃል በሪሁን ሄኖክን ተመንየ ክልቲኦም ስኢነ ናብራ ብሕታውነት ክመርሕ ተገዲደ።